ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ዝብል ፕሮግራምና ንጎ ንጎ ድፉኖ እዩ። ሎም ድማ ነዚ መዓልቲ ዝኸውን ቃል ሒዝናልኩም መጺና ኣለና። ሎሚ ፍልይ ዝበለ ይኸውን። ሎሚ ብሓንሳብ ኮይነ ኣነ ምሳኹም ክንእውጅ ኢና። ክብሪ ንእግዚኣብሔር ኣምላኽ ይኹን። ሎሚ ናይ ኣዋጅ መዓልቲ ክትኮነልና እያ ማለት እዩ። ክብሪ ንኣምላኽ ይኹን። መጀመርታ ገለ ሓሳብ ስለ ኣዋጅ ክበኩም ይደሊ። ካብቲ ሓደ ክርስትያናት፣ ኣብ ህይወትና ቀጻልነት ብዘለዎ መንገዲ፣ ክንለማመዶ ዘለና ምእዋጅ ቃል ኣምላኽ እዩ። ምኽንያቱ ቃሉ ብኣፍና ክእወጅ ከሎ ኣብ ላይፍና፣ ኣብ ናብራና ዝፈጥሮ ተጽዕኖ ኣለዎ። ምኽንያቱ ሞትን ህይወትን ኣብ ስልጣን ልሳን እዩ ዘሎ፣ ኣብ ስልጣን ኣፍ እዩ ዘሎ ስለ ዝበሎ መጽሓፍ ቅዱስ፣ ብኣፍና ላይፍ ክንዘርእ እንድሕር ኮይንና፣ እቲ ዘፍቅራ ድማ ፍሬኣ ክበልዕ እዩ ዝብል መጽሓፍ ቅዱስ። ርኢኹም? እቲ ዘፍቅራ ፍሬኣ ክበልዕ እዩ ዝብል፣ which means ኣፍና ዝዘርአቶ ብህይወትና እንነብሮ እንበልዖ ንሕና ኢና። ስለዚ ቃሉ ኣብ ህይወትና ክንበልዖ፣ ክንነብሮ፣ ክንኮኖ እንድሕር ንደሊ ኮይንና፣ ካብቲ ሓደ መንገዲ ንቃሉ ኣብ ናብራና ስፍራ ክሕዝ፣ ቦታ ክሕዝ ዝገብሮ ንቃሉ ብልብና ኣሚንና ብኣፍና ክንእውጆ ከለና እዩ። ርኢኹም? እቲ ኣብ ቃሉ ዘሎ ህይወት ከማን ንኽንረኽቦ፣ ዳግም ንኽንውለድ ብልብና ኣሚንና ብኣፍና ተኣሚንና ኢና። ነቲ ብልብኻ ዝኣመንካዮ ብኣፍካ ክትእመኖ ኣለካ፣ ብኣፍካ ክትእውጆ ኣለካ፣ ብኣፍካ ክትደግሞ ኣለካ፣ ብኣፍካ ክትጭድረሉ ኣለካ። ንምንታይ ተተባሃለ ኣየራትካ፣ ዓለምካ ብኣፍካ ጌርካ ኢኻ ትሰርሖ። ርኢኹም? ደይ እውጁ ክርስትያናት፣ ደይ ይዛረቡ ክርስትያናት፣ ብቓል ኣምላኽ እንዳገበሩ ኮንፌሽን ደይገብሩ ክርስትያናት ዓለሞም ድተዘባረኸ እዩ። ንጎ ተሲእና ንቤትና ክንእውጅ ኣለና፣ ንሓዳርና ክንእውጅ ኣለና፣ ንህይወትና ክንእውጅ ኣለና፣ ንኣካላትና፣ ንጥዕናና ክንእውጅ ኣለና፣ ንመዓልትና ክንእውጅ ኣለና፣ ንዋርሕና፣ ንዓመታትና ክንእውጀለን ኣለና፣ ንኣገልግሎትና ክንእውጅ ኣለና። ቃል ህይወት ብኣፍና ክንዘርኦ ኣለና። ርኢኹም? ቃሉ ብኣፍና ክንእውጆ ከለና ነቲ ዝኣወጅናሉ ነገር ንዘርኦሉ ኢና ዘለና። ቃሉ ኣብ ዝደለኻዮ ነገር ቦታ ክሕዝ እንድሕር ትደሊ ኾንካ፣ ነቲ ነገር ቃሉ ብኣፍካ ኣውፀሉ። ነቲ ብልብኻ ዝኣመንካዮ ቃሉ ኣውጀሉ። ሃሌሉያ። ስለዚ ንቁሩብ ዘና ቅድሜና ዘለዋ መዓልታት ክንእውጅ ኢና ብሓንሳብ ኮይንና። ንግሆ ተሲእኩም ልክዕ ምስ ወላዕኩማ ነዚ ኣዋጅ ምሳይ እንዳደገምኩም፣ በቃ እንዳደገምኩም ኣውጅዎ። ንምንታይ ተተባሃለ ንሕና ክንእውጅ ከለና ቃሉ ብኣፍና ክወፅእ ከሎ ህይወት ኢና ንዘርእ፣ ህይወት ኢና ንገልጽ። ኣሜን። ስለዚ፣ ረእዩ ኣሕዋት፣ ሓደ ነገር ክነግረኩም፣ ሓደ ነገር ክነግረኩም። ብርሃንና ዝግለጽ ብኣፍና እዩ። ኣይገርመኩምን? ብርሃንና ዝግለጽ ብኣፍና እዩ። ዓቕምና ዝግለጽ ብኣፍና እዩ። ኣባና ዘሎ ክብሪ ዝግለጽ ብኣፍና እዩ። ኣፍና ብጣዕሚ ኢምፖርታንት እዩ። ምኽንያቱ ኣፍ ደገ ስለ ዝኾነ ናይ ህይወትና። ስለዚ ቃሉ ኣብ ህይወትና ንኽፈስስ ኣፍና ኣፍ ደገ ኮይኑ ክኽፈተሉ ኣለዎ። ስለዚ ኣነ ንስኹምን ሎሚ ኣተኣዋውጃ ከርእየኩም እየ። ክንእውጅ ኢና። ቃል ኣምላኽ እንዳንበብና ክንእውጅ ኢና። መዝሙር ዳዊት 23 ኣብ ቤትና፣ ኣብ ህይወትና፣ ኣብ ጥዕናና፣ ኣብ ኩሉ ክንእውጃ ኢና። ኣሜን። ክብሪ ንኣምላኽ ይኹን። ስለዚ እዘን ኣብ ቅድሚት ዘለዋ መዓልትታት ምእዋጅ ምሳይ ተላመዱ፣ ኣውጁ። ካብኡ ድማ ቀጽልዎ ባዕልኹም። ኣብ ደገ እንዳኸድኩም ኣውጁ፣ ኣብ እንዳ ትሬን እንዳኸድኩም ኣውጁ፣ በይንኹም እንዳኸድኩም ኣውጁ፣ ኣውጁ፣ ተዛረቡ፣ ስቕ ኣይትበሉ። ሃሌሉያ፣ ሃሌሉያ። ምሳይ ከምዚ ኢልኩም ኣውጁ፣ እግዚኣብሔር ጓሳየ ኢልና ክንእውጅ ኢና። ኣሜን፣ ሃሌሉያ። ክብሪ ንኣምላኽ ይኹን። ከምዚ በሉ ምሳይ፣ እግዚኣብሔር ጓሳየ እዩ በሉ። ሃሌሉያ። ዝጎድለኒ የብለይን በሉ። ሃሌሉያ። ሰላም ኣይጎድለንን በሉ። ዕረፍቲ ኣይጎድለንን በሉ። ሃብቲ ኣይጎድለንን በሉ። ምክንዋን ኣይጎድለንን በሉ። ጸጋ ኣይጎድለንን በሉ። ቅብኣት ኣይጎድለንን በሉ። ጥበብ ኣይጎድለንን በሉ። ምኽንያቱ ኣምላኸይ ጓሳ ህይወተይ እዩ በሉ። ጽሑፍ እዩ በሉ። ኣባጊዐይ ክኣትዋን ክወፃን መጓሰይ ክረኽባ እየን በሉ። ጽሑፍ ይበሉ፣ ኣብ ህይወተይ ክኣቱን ክወፅእን መጓሰ ኣምላኽ ኣባይ ኣሎ በሉ። ጉስነት ኣምላኽ ኣብ ህይወተይ ኣሎ በሉ። ክብሪ ንኣምላኽ ይኹን። ኣብ ልሙዕ ሸኻ የውዕለኒ በሉ። ሃሌሉያ። ናብ ዝዓርፈሉ ማያት ድማ ይመርሐኒ ይበሉ። ሃሌሉያ። ኣምላኸይ በሉ፣ ኩሉ ግዜ በሉ፣ ነብሰይ በሉ፣ ናብ እትዓርፈሉ፣ ናብ እትሕጐሰሉ፣ ናብ እትስሕቀሉ፣ ናብ እትጸግበሉ ይመርሐኒ ይበሉ። ናይ ዕረፍቲ መራሒ ኣለኒ ይበሉ። ሃሌሉያ። ንሱ ንነብሰይ የህድኣ በሉ። ሃሌሉያ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሐኒ በሉ። ሃሌሉያ። በትርኻን ምርኩስካን የጸናንዓኒ እዩ በሉ። ንስኻ ምሳይ ኢኻ እሞ ብሩባ ሩባ ድኖ ሞት እንተኸድኩ ክፉእ ኣይፈርህን እየ በሉ። ሃሌሉያ። ንስኻ ምሳይ ኢኻ እሞ ብሩባ ሩባ ድኖ ሞት እንተኸድኩ ንኽፉእ ኣይፈርህን እየ በሉ። ሃሌሉያ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ኢኻ በልዎ። ሃሌሉያ። ኣብ ቅድሚ ውድቀተይ ዝተመነየ፣ ኣብ ቅድሚ ሓዘነይ ዝተመነየ፣ ኣብ ቅድሚ ነገረይ ክባላሾ ዝተመነየ፣ ኣብ ቅድሚኡ መኣዲ ዓወት፣ መኣዲ ሓጎስ፣ መኣዲ ምክንዋን ኣምላኸይ ተዳልወለይ ኢኻ በልዎ። ሃሌሉያ። ኢየሱስ ጐይታ እዩ። ንርእሰይ ድማ ብዘይቲ ትለኽዮ ኢኻ በልዎ። ጽውአይ የንጀርብብ ኣሎ በልዎ። ጽውአይ በሉ፣ ካባይ ሓሊፉ በሉ፣ ናብ ከባቢየይ፣ ናብ ጎረባብተይ፣ ናብ ኣዝማደይ የንጀርብብ ኣሎ። ህይወተይ በሉ፣ መሊኡ ዘንጀርብብ ይበሉ። ናይ ምንጅርባብ ህይወት ናተይ ህይወት ይበሉ። ሃሌሉያ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን በሉ። ብሓቂ ሳህሉን ምሕረቱን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ በሉ። ሃሌሉያ። እዚ ቃል እዚ ደጋጊምኩም ኣውጅዎ። እግዚኣብሔር ድማ እዚ ቃል ኣብ ህይወትኩም ከተስተማቕርዎ ዕድል ክበና እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውእ እንተዘየለ፣ ነዚ